ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ከም ወትሩ ሰናይ ክትኮኑ ምንዮተይ እዩ። ሎሚ እውን ሓንቲ ንእሽተይ ኣርእስቲ ሒዘልኩም ቀሪበ ኣለኹ። ናይ ሎሚ ኣርእስቲ ንሪኣ ኣብዚ ለንቀነ ምስቲ እቲ በዓልቲ ቤተይ ዝገበርናዮ ቪድዮ ብዙሕ ግብረ መልሲ ስለ ዝገበረ፣ ብዙሕ ነቐፌታ ምስ ርእይቶ እውን ስለ ዝመፀ፣ ስቕ ኢልካ ምሕላፍካ ከምዚ ኣኽብሮት ኮይኑ ስለ ዘይተሰምዓኒ ንእሽተይ ግብረ መልሲ ክበሉ መሪፀ ማለት እዩ። ስለዚ ኣብቲ ፊድባክ ብዙሕ ነገራት ተገሊጹ ኣሎ። ብመጀመርያ ብዙሕ ጽቡቕ ኣወንታዊ ደጋፊ ሞራል ዝህብ፣ ከምኡ ድማ ዝነቅፍ ወይ ከዓ ብኣኽብሮት ዝነቅፍ፣ ከምኡ እውን ዘየድሊ ዘረባታት እውን ኣሎ ማለት እዩ። ስለዚ ኩሉ ዓይነት ፊድባክ እዩ ዘሎ፣ ክትርእይዎ ትኽእሉ ኢኹም ኣብታ ቪድዮ ኣቲኹም። ስለዚ መጀመርያ በብሓደ እተን ነጥቢ ሕቶታት ከም ሕቶታት ኮይነን ዝቐረባ ነቐፌታታት ትንክፍ ትንክፍ ከብለን ክፍትን እየ። ሓንቲ ካብኣተን እታ ብዙሕ ኣነ ኣብ ሃይማኖታዊ ምፍልላያት ኣምፅኤ ክዛረብ ኣይደልን እንድየ፣ ግን ብሃይማኖት ዘይድገፍ ኣብ ክርስትና ንዑ ዝቃወም ከም ዘሎ ዘኹነን ምዃኑ ዝገልፅ ብዙሕ ሰብ ፅሒፉ ኣሎ ኣብ ባህልን ኣብ ሃይማኖትን። ሓንቲ ኣብነት ክበኩም፣ ኩሉ ግዜ ኣብ ጉዳይ ናይ ባህሊ ክንዛረብ ከለና ማለት እዩ፣ ብፍላይ ምስ ሃይማኖት ኣተሓሒዝካ ክትዛረቦ ከለኻ፣ ኣብ ሓደ ኩነት እዩ ንየሱስ፣ ኣብ ወንጌል ዮሃንስ ክትረኽቦ ትኽእሉ ኢኹም። ኣብ ቤተ መቕደስ ክምህር ከሎ እቶም ፈሪሳውያን ወይ እቶም ካህናት ናይቶም ፈሪሳውያን ዝነበሩ ኩሉ ግዜ ጌጋ ክረኽቡሉ ይደልዩ ስለ ዝነበሩ እንታይ ይገብሩ መስለኩም? ሓንቲ ሰበይቲ ኣብ ዝሙት ተረኺባ እያ ዝበልዋ ሒዞምሉ ይመፁ ማለት እዩ። ስለዚ ነዛ ሰበይቲ ምፅኦም ብሕጊ ናይ ሙሴ ነዛ ሰበይቲ ክዝሙ ስለ ዝረኸብናያ ብዳርባ እምኒ ኢና ንቐትላ እዩ ዝብለና፣ ክንቀትላ እዩ ዝእዝዘና፣ እስኻ ኸ እንታይ ትብል ኢሎም ሓቲቶሞ ማለት እዩ። ሕጂ እቲ ዕላማ ኣብ መዋጥር ክእትውዎ እሞ ንኽጋገ እዮም ደልዮሞ ነይሮም። ስዕቡ ክኸስዎ እሞ ፀሊኦሞ ስለ ዝነበሩ ከቕትልዎ። እንታይ ኢልዎም የሱስ ግን? ኦኬ፣ ሕጊ ናይ ሙሴ ምናልባት ፅቡቕ ክኸውን ይኽእል እዩ፣ ብዘየገድስ ኢልዎም። ካብቲ ናቶም ኣተሓሳስባ ውፅእ ኢሉ እንታይ ኢልዎም? ኦኬ፣ ሕጊ ኣፍሪሳ ዶ ኢልኩሞ? እስከ እሞ ካባኹም እቲ ሓጢኣት ዘይገብር ወይ ርኽሰት ዘይብሉ ቀዳማይ እምኒ ደርብዩ ንሱ ይህረማ ኢሉ። ከምኡ ምስ በለ ግን ጎኒ ጎኑ ክፅሕፍ ጀሚሩ ይብል። ሕጂ ካልኦት ክኢላታት ወይ ከዓ ተንተንቲ ናይ ቅዱስ መፅሓፍ ሊቃውንቲ ዝብልዎ ክፅሕፍ ከሎ ነፍሲ ወከፎም ሓጢኣቶም ኣብ ቅድሚኦም ከም ዝረአ ገይርዎ ይብሉ ማለት እዩ። ስለዚ ኩሎም ሓጢኣቶም ስለ ዝፈልጡ በብሓደ እናሃደሙ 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 ከይዶም እታ ሰበይቲ በይና ተሪፋ። ሽዑ ኢየሱስ ክርስቶስ ቅንዕ ምስ በለ በይኑ እታ ሰበይቲ በይና እታ ሰበይቲ ጥራይ ምስ ረኸባ፣ ይሄድ ኣበይ ኣለዉ እቶም ከሰስትኺ? ዋላ ሓደ እኳ ዝፈርደኪ ረኸብክን ይብሎ። ናይ ኣይረኸብኩን ኩሎም ከይዶም ኢላቶ። ስለዚ ኣነ እውን ምሒረኪ ኣለኹ፣ ግን ድሕሪ ሕጂ ኣይትሕጥኢ ኢሉ ሰዲድዋ። እንታይ ማለት እዩ? እቲ ክርስትና ዝበሃል ናይ ምሕረት እምነት እዩ። Again and again ኩሉ ግዜ ናይ ምሕረት እምበር ናይ ፀርፍን ናይ ዘለፋን ኣይኮነን። ብኻልእ ኣዘራርባ ሕጊ ንዘፍረሰ ብዳርባ እምኒ ቅተሎ ጨፍጭፎ ዝብል ፅሑፍ የለን። እንታይ ማለት እዩ? እቲ ሓቀኛ ክርስትያን ሰብ ክጋገ እንተርእዩ ክፅልየሉ እዩ ዘለዎ። ፀሎት ክገብረሉ ኣሎ፣ ክኹንኖን ክፀርፎን ክዝልፎን ኣይኮነን ዘለዎ። እዚኣ እያ እታ ትምህርቲ ናይታ መፍትሒ ኩሉ ግዜ። ደሓር ከኣ እቲ ሃይማኖታዊ ወገኑ ኣብኡ ንግደፎ ደሓን ብዘየገድስ፣ ሰባት ኣምላኽ ክፈጥረና ከሎ እቲ ኣካላትና ኣምላኽ ብፅባቐ ብኣድንቖት ብጥበብ ዝፈጠሮ እዩ። ስለዚ ፀጉሪ ከይህልወካ ከሎ እውን ፅቡቕ ኢኻ። ፀጉሪ ጥራይ ኣይኮነን ፅቡቕ ዝገብረካ። ፅባቐ ናይ ጓል ኣብ ፀጉራ እዩ ብዙሕ ግዜ ዝበሃል ዘረባ ኣሎ። ፀጉሪ ተዘይብላኻ ፅብቕቲ ኣይኮነትን ማለት ድዩ? ወይ ፀጉራ ክፉእ ተኾይኑ ፅብቕቲ ኣይኮነትን ማለት ድዩ? እዚ ንባዕሉ ሓደ ፀርፊ እዩ። ፀርፊ ንሰብ ጥራይ ዘይኮነ ፀርፊ ንኣምላኽ ወይ ከዓ ንተፈጥሮ። ምኽንያቱ እቲ ሕማቕ ፀጉሪ ዘለዋ ወይ ዘይበቁል ፀጉሪ ዘለወን ፍጥረት ናይ ኣምላኽ እዩ፣ ንሳቶም እውን ልክዕ። ስለዚ ፀጉሪ ፅባቐ ናይ ጓል እዩ። ፀጉራ ዘይበቁል ተኾነ ኸ what happens? እንታይ ኢኻ ክትብሎ ነዚ? ስለዚ ኩሉ ግዜ እቲ ንጥቀመሉ ቋንቋታት ጥንቃቐ ከድልየና እዩ። ምኽንያቱ ከይተረዳእና ንኻልእ ሰብ ከዓ ከይንብድል በቲ ንጥቀመሉ ቋንቋን በቲ ንዛረበሉ ነገራትን። ካልእ ድማ መሰል ምኽባር ዝበሃል ካሎ እንታይ ማለት እዩ? መሰል ምኽባር ኣምላኽ ንሰብ መሰሉ ሕሉው ገይሩ እዩ ፈጢርዎ። In a sense ክትሓጥእ ክትብድል ከለኻ ንኣምላኽ ትብድሎ ኢኻ ዘለኻ። ግን መሰልካ ስለ ዝኾነ ኣምላኽ ኣይኩንነካን እዩ። ኣብዛ ህይወት መሰልካ እናገበርካ ክትነብር ምርጫኻ ምዃኑ ናይ ምርጫ ኣምላኽ ናይ ዲሞክራሲ ኣምላኽ እዩ። ስለዚ ድሌትካ ክትገብር ትኽእል ኢኻ፣ ኣብ መወዳእታ ግን ፍርዲ ኣለካ። ስለዚ ኣብ መንጎ ህይወትካ መጺኡ ኣይፈርደካን። ግዜ ሂበካ እዩ ክትእረም። ኣብ ሰባት ግን፣ ሰባት ኣብ ህይወቶም ነቲ ኣምላኽ ብምርጫ ዲሞክራሲ ገይሩ ዝፈጠሮም ነዛ ነብሶም ሰባት ካልኦት ክእዝዝዎም ዝፍትኑ ብዙሓት እዮም። ሓደ ካብኡ ጸጉርና፣ ርእስና ሂቡና ኣምላኽ፣ ኣብ ልዕሊኡ ኸዓ ጸጉሪ ኣብቂሉሉ። ስለዚ ጸጉርኻ ክጠፍእ ይኽእል እዩ ብዝኾነ ምኽንያት። ወይ ድማ ርእስኻ የሕምመካ፣ ጸጉርኻ ኣሸጊርካ ክትቆርጾ ትኽእል ኢኻ። ምኽንያቱ ባዕሉ ዝበቁል ስለ ዝኾነ፣ ተፈጥራዊ ስለ ዝኾነ። ነዚ ባዕሉ ዝፈጥር ስለምንታይ ቆሪጽካዮ ኢልካ ምዝራብ ግን ቁሩብ ዲክቴተርሺፕ ኮይኑ ተሰሚዕና ኣነ። ምኽንያቱ ሕጂ ክሪኦ ከለኹ ብዙሓት ደቂ ኣንስትዮ ነቲ ነገር እቲ ጸገም ስለ ዘለወን ከተባብዓ ርእየ ማለት እዩ። ምኽንያቱ ኩልና ንሽገር ኢና፣ ከምዚ ይገብረና እዩ፣ ጸጉርና ምክልኻሉ በዚሑና፣ በርቲዑና፣ ኣሸጊሩና ዝብላ ብዙሓት ርእየ ማለት እዩ። ምስቲ ናታ ኩነታት ፊት ክገብር ዝኸኣለ ማለት እዩ። ካልኦት ኣወዳት ግን ብዙሓት ብጸርፊ ብገለ ማለት እዩ፣ ብዙሓት እኳ ኣይኮኑን ግን ዝቑጸሩ ሰባት ከምዚ ናይ ሃይማኖትን ንባህልን ብምጥቃም ንሰብ ክጸርፉ ፈቲኖም ማለት እዩ። ስለዚ ጓል ጽባቐያ ጸጉራ እዩ ገለመለ ጌጋ ማለት ኣይኮንኩን፣ ግን ጓል እውን ነቲ ጸጉራ እንተሸጊርዋ ቆሪጻቶ ከም ብሓድሽ ንኽበቑለላ ዕድል ክትህቦ መሰል ኣለዋ። መሰል ናይ ሰባት ነኽብር። ካልኣይ ከ ኣብ በይና ክትገብሮ ትኽእል እያ፣ ኣብ ሜድያ መፅያ፣ what is the problem? እዚ እኮ ኣብ ህይወትና ኖርማል ተመክሮ ሼር ንገብረሉ ዘለና ቻነል እዩ እምበር ኤሪ ቲቪ ወይ ቢቢሲ ኣይኮነን። ስለዚ ካብ ገዛና ኣብ ገዛኣ ኮይና እያ ገይራ፣ ቤተ መቕደስ ገይራ እኳ ከይዳ ወይ ቤተክርስትያን ከይዳ ኣይኮነን ገይራቶ እቲ ቪድዮ፣ ኣብ ገዛኣ ኮይና ገይራቶ። ካልኣይ ድማ እዛ ሰብ እዚኣ ቲቲና ሰበይተይ እያ ንዓይ፣ and I love her። ጸጉሪ ይሃልዋ ጸጉሪ ኣይሃልዋ I love her፣ ኣነ ይፈትዋን የፍቅራን እየ። ስለዚ ንዓይ ኣይከብደንን እዩ። ንኣድጊ ዘይከበዶ ንመጽዓን ከበዶ ዝብሎ ዘረባ ከዓ ኣብዚታት እዩ ዝመጽእ። ምኽንያቱ እቲ ጽባቐ ብዓይኒ ጠማቲ እዩ። ንዓኻ ጸጉሪ ብሉጽ ነገር ክኸውን ይኽእል እዩ፣ መሰልካ እውን እዩ። I respect that። ስለምንታይ ከምኡ ኮይንካ ይብለካኒ። ካልኦት ሰባት ግን ግድን ከማይ ክኾኑ ኣለዎም ምባል ግን ጌጋ እዩ። ካልእ ብተደጋጋሚ ዝረኣኹዋ፣ ሕጂ ነዚ ርእየን ብዙሓት ደቂ ኣንስትዮ ከም ዝኾነን ገለመለ እንታይ ዓይነት ባህሪ የንጸባርቕ መሲልኩም? ኣነ ፈላጥ እየ፣ እተን ካልኦት ሰባት ግን ደናቑር ስለ ዝኾና ሰብ ዝበለን እየን ዝገብራ። ዝኣንፈተ ኣዘራርባ። ኣነ ጥራይ እየ ዝፈልጥ፣ ካልእ ሰብ ኣይፈልጥን እዩ። ስለዚ ስለ ዘይፈልጥ ኣይተጋግይዎ። መን ካብኦም ንላዕሊ ትፈልጥ ኢልካ ንዓኻ? ወይ ንስኻሲ ስለምንታይ ካብ ካልኦት ለባም ጌርካ ትቖጽራ ነብስኻ? ከም ሰብካ ኢኻ። ስለዚ ሰባት ከማኻ ከመዛዝን ዝኽእል ርእሲ ከም ዘለዎም ሪስፔክት ክህልወና ኣለዎ። ኩልና ሓደ ዓይነት ርእስን ኣተሓሳስባን ክህልወና ከም ዝኽእል። ደሓር ዴሞክራሲ ዝበሃል እንታይ መሲልኩም? ጽቡቕ ዝኾነ ጥራይ ኣይኮንካን ትመርጽ። ሰብ ንዑ ዝጥዕሞ እዩ ዝመርጽ። ሓደ ሓደ ግዜ ኣይኮነን ኣብ ኣፍሪቃ፣ ኣብዚ ምዕቡል ዓለም ረእዮም። ኣዝዩ ሕማቕ ነገርሲ ሰባት ግን ንዓይ ጽቡቕ ኢሎም ክመርጽዎ ይኽእሉ እዮም። ክድምስሶ የብልካን መሰሎም። መሰሎም እዩ ንሶም። ንኣብነት ከም ብዙሕ ግዜ ኣብነት ዝጥቀስ ኣብ ኣሜሪካ ዶናልድ ትራምፕ ክምረጽ ከሎ ብዙሓት ምሁራትን ሊቃውንትን እዚ ክኸውን ኣይክእልን ኢሎም ይዛረቡ ነይሮም። ካልኦት ክፋል ናይቲ ሕብረተሰብ ግን ይኸውን ኢሎም መሪጾሞ። ክትቅበሎ እዩ ዘለካ። Because that's democracy። ኣምላኽ ድማ ኣልቲሜትሊ ንሰብ ብናጽነት ክነብር እዩ ሂብዎ። እምበር እታ ስሕተት እኮ ካብ ናጽነት እያ መጺኣ። ብቐሊሉ ነታ ገረብ መንቁሲ ክኣልያ ይኽእል ነይሩ ኣምላኽ። ኣምላኽ ግን ናይ ምርጫ ኣምላኽ እዩ። እንተ መሪጽካ ክትሓጥእ፣ እንተ መሪጽካ ክትጋገ መሰልካ እዩ። ክትሳብ ትጠዓስ ድማ ግዜ ይህበካ እዩ። ስለዚ ኣብ ናይ ኣምላኽ ቦታ ኮይንና ንሰብ ክንፈርድ ጌጋ እዩ። ደሓር ኣምላኽ ንማንም ሰብ ንሃይማኖቱ፣ ንባህሊ፣ ንሃይማኖቱ፣ ነቲ ኣነ ዝገበርኩ ሃይማኖት ስለ ዝጠሓሰ ተኸላኸሎ፣ ጽረፎ፣ ኣዋርዶ ኢሉ ሕጊ ወይ ከዓ ስልጣን ዝሃቦ ሰብ የለን። ንነፍሲ ወከፍ ሰብ ንሃይማኖት ኣጉዲሉ ወይ ገለ ገይሩ ኢልካ ክትጸርፎ ከለኻ ድሮ ሃይማኖትካ ኣብኡ ርኪስካ ኣለኻ። ምኽንያቱ ክርስትና ጸርፊ ይምህረካ ንፍቕሪ እምበር። በዚያ ዝሃረመካ በዚያ እውን ሃቦ። ንዝበደለካ ጸልየሉ እዩ ዝብል። ጽረፎ ኣዳኽሞ ኣይብልን። ስለዚ ናይ ፍቕሪ ሃይማኖት እዩ ዘለና። ነዚ ናይ ፍቕሪ ሃይማኖት ብጽልኢ ከነስፋሕፍሖ ወይ ክንከላኸለሉ ምፍታን ፋንዳሜንታል ጌጋ እዩ። ነቲ ሃይማኖት ድማ ነርክሶ ከም ዘለና ክርድኣና ኣለዎ። ካልእ ድማ ኣብቲ ናይ ባህሊ ክንዛረብ ከለና እታ ባህሊ እውን ክትንክፍ ከነብላ። ባህልና ክቡር እዩ፣ ጽቡቕ እዩ። I know that, I respect that። ኣብ ምዕቡል ዓለም እናነበርካ ብዛዕባ ባህሊ ክንዛረብ ከለና ግን ናይ ብሓቂ ዲኻ ኩልና ብባህልና ንነብር ዘለና? ንነብረሉ ዘለና ባህላዊ ገዛና ህድሞ እዩ። ስለዚ ዓቕሚ እንተለካ ህድሞ ክትገብር ኣለካ። ኣብ ህድሞ ክትነብር ኣለካ። ባህልና እሱ እዩ ዝብል ወይ ከዓ ኣጉዶ እዩ። ኣጉዶ ወይ ህድሞ ወይ ኣብነት ዝተፈላለየ ክትብሎ ትኽእል ኢኻ። መን እዩ ኣብ ህድሞ ዝነብር? No one, clearly no one። መብዛሕትኡ ኣብ ፓላሶ እዩ ዝነብር። ግድ ኣብ ገዛኻ ንባህልኻ ዘንጸባርቕ ንብረት ኣለካ ዶ? ሳሎን ንኣብነት ባህልና ኣይኮነን። ከረዴንሳ ባህልና ኣይኮነን። ቴሌቪዥን ባህልና ኣይኮነን። There's so much of things ናይ ባህልና ዘይኮነ። Everything፣ ዋላ እቲ ትኽደኖ ዘለኻ፣ ንኽደኖ ዘለና ክዳን ኩሉ ባህልና ኣይኮነን። ምስ ግዜ ተቐይርና፣ ዋላ ኣብቲ ባህልና ተመሊስካ ርኣዮ። ቅድሚ 1000 ዓመት፣ ቅድሚ 2000፣ ቅድሚ 3000 ዓመት እንታይ ይኽደኑ ነይሮም? And then they change it, they change it, they change it። ስለዚ ካበይ ዝጀመረ እዩ እቲ ባህሊ እስኻ ትብሎ ዘለኻ? ባህሊ ጌጋ ይብለ ኣለኹም፣ ግን ባህሊ ኩሉ ግዜ ትራንስፎርም እናኾነ እዩ ዝመጽእ። ኣከዳድና፣ ኣመጋግባ፣ ዋላ ኣመጋግባና ብዙሕ ግዜ ንባህልና ጥራይ ዘንጸባርቕ ኣይኮና ንበልዕ፣ ካልእ እውን ንበልዕ ኢና፣ ጥዑይ ስለ ዝኾነ ንጥዕናና ስለ ዘድልየና። ስለዚ መጠን ኣባኻ ምስ ከድካ ወይ ከዓ ኣረዳድኣኻ እናዓበየ ምስ ከደ ነቲ ባህልኻ ሪፋይን እናገበርካ ኢኻ ትመጽእ። ጽቡቕ ነገር ትውስኸሉ ኢኻ ኩሉ ግዜ። ናብቲ ባህልኻ ጽቡቕ ነገር ካብ ትዕቅቦ ማለት እዩ። ስለዚ ዝእረም ነገር እናገደፍካ ጽቡቕ ነገር። ስለዚ ርእስኻ ምልጻይ ምስ ባህሊ ዘተሓሓዝ ኮይኑ ኣይስምዓንን እዩ። ምኽንያቱ ሰብ ጸጉሩ እንተተበላሹ እቲ ክሊርሊ ጸጉረይ ስለ ዘሸገረኒ ኣልየዮ ኢላ። Fine, I respect that። ኣነ ብዘይ ጸጉሪ እውን ጀስት ከምቲ ናይ ጸጉራ፣ ኢንፋክት እውን ብዘይ ጸጉሪ እውን ዝያዳ ደስ ትብለኒ። ምኽንያቱ ጸገም ናታ እውን ስለ ዝርድኣኒ። ሓንቲ ጓል ንጸጉሪ ተሕልፎ ግዜ ዋላ ስለምንታይ 20 ደቂቕ ዘይከውን። ነዚ 20 ደቂቕ ኣወዳት ጣጣ ኣቢልና ክንከይድ ከለና፣ ንሳተን ግን ክደኽማ ከለዋ፣ ትምሽጠኒ ጓል ደልየ ኣለኹ፣ ገለ ከምዚ፣ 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 ከምዚ ክብላ ከለዋ፣ ካልኣይ ድማ ኣነ ዝገርመኒ፣ ሰበይትኻሲ ጸጉራ ንኽትቆርጽ መሰል ዘይብላ እንተኾይናሲ ጽቡቕ እውን የለን እቲ ሓዳር። መሰል ክህልዋ ኣለዎ። ርእሳ እዩ እዚ። ርእስኻ ክትቁረጽ ከለኻ ትሓታ ዲኻ ንስኻ? ኣነ ንኣብነት ጸጉረይ ከመይ ክቕምቅሞ ምዃኑ ምስ ቲታ ኣይማኸርን እየ። ደስ ዝበለኒ እየ ዝቕምቀም። ኦፍ ኮርስ ሓደ ዓይነት ቅምቃመ እየ ዝቕምቀም፣ ግን ንዓ ከመይ እዚ ገለገለ ኢልካ ፍቓድ ኣይወስድን። ንሳ ኸኣ ልክዕ መሰል ኣለዋ። ዋላ ኣነ የድለዮ መሰላ እዩ። ምኽንያቱ ኣብ ነብሳ ኣቲኻ እንታይ ደኣ ኣሎ እቲ ምርጫ፣ እቲ መሰል ዝበሃል ከ? እታ ጓልሲ ነብሳሲ ብደስ ዝብላ ክትከይድ እውን መሰል ክህልዋ ኣለዎ። መሰል ናይ ሰብ ከነኸብር ክንክእል ኣለና። እቲ መሰላ ድማ ሪስፔክት ክንገብሮ ኣለና። ኦኬ፣ ነቲ ባህሊ ክወቅስ የብልና። ኣብቲ ቪድዮ ክሊርሊ ኢልና ንኻልኦት ንኸነተባብዕ ኢልና ኣይኮናን፣ ግን እዚ ኸኣ ሓደ ነገር እዩ። ሰብ ዝተሸገረ መፍትሒ ክረክብ፣ ትብዓት ንኽረክብ ኢልና ኢና ጌርናዮ። ስለዚ ክሊርሊ ክፋል ናይቲ ትምህርቲ ድማ ኣተሓሳስባ ናይ ሰባት ንምልዋጥ እዩ። ስለዚ ሰበይተይ ናትካ ትምህርቲ ሪኣ ርእሳ ላጽያ ደስ ተኢልዋ፣ yes, she should do that። ምኽንያቱ መሰል ኣለዋ ክትገብር ኮይኑ ይስምዓና እዩ። ኣብ ናይ ካልኦት ሰባት ሓዳር ክኣቱ ይደልን እየ፣ ግን ሰብ መሰል ኣለዎ ከምቲ ንስኻ። ድሓር ከኣ ኣወዳት ዝበዛሕና፣ ብፍላይ ኣብቲ ንእሽተይ ጀነሬሽን ኩሉ ጸጉሪ ይጥቕልል እዩ። ባህልና ድዩ እሱ? ባህልና ኣይኮነን። ጸጉሪ ዘንውሕ ወዲ መሊኡ እዩ። ባህልና ኣይኮነን። ከምቲ ባህሊ ክንብል ተኾይና ግን ወዲ ድሌቱ ክገብር ይኽእል እዩ። ዳርጋ ክትሪኦ ከለኻ ኣከዳድኑ ክቕይር ይኽእል እዩ። ዝኾነ ኩሉ ግዜ ግን ኣብ ጓል ክኸውን ከሎ ዳብል ስታንዳርድ ኣለና። ንዐኣን ኩሉ ግዜ ጸቕጢ። ድሓር ከኣ ብዙሓት ኣዋልድ ጸጉረን ነዊሕ ዘውዘው ዝበለ ሂማን ሄር ተገበራ ኸ ባህልና ድዩ ንስኸ? ብዙሓት ደቂ ኣንስትዮ ሂማን ሄር ጥቀማ እየን። ንስኸ ባህልና ድዩ ክበሃል? ነዊሕ ጸጉራ ጽቡቕ እዩ፣ ግርማ ናይ ጓል እዩ። ሂማን ሄር ጌራ እንተ ነዊሓ ኸ ግርማ ድዩ ክበሃል? እዚ there's a lot of points we need to discuss in this። ስለዚ እንታይ ንማለት እየ፣ ኣተሓሳስባና ከነስፍሖ ክንክእል ኣለና። ኩሉ ግዜ ኣብ ጸቢብ ኣተሓሳስባ ኣቲና መሰል ናይ ሰባት ክንግህስ ክንብገስ የብልና። ስለዚ እቲ ኩሉ ነገር ንዛረቦን ንገብሮን ካብ ፍቕሪ ዝተበገሰ ክኸውን ኣለዎ። ካልኣይ ንዓኻ ደስ ዝብለካ ጥራይ ኣይኮንካ ትረክብ ኣብ ህይወት። ናይ ካልኦት ሰባት ዋላ ኣብ ሓዳር እውን እንተኾነ ንዓኣ ደስ ዝብላ ነገር እንተሎ ሪስፔክት ክትህብ ክትክእል ኣለካ። ኦፍ ኮርስ ንዓኻ ክብርኻ ዘጉድለልካ ክኸውን የብሉን። ጸጉሪ ግን ንኣብነት ተቖሪጹ ዝጉብዝ እዩ፣ ጸቢቑ እዩ ከማን ዝዓቢ። ስለዚ ዋላ ነቲ ክንክን ናይ ጸጉሪ እውን ጽቡቕ ክኸውን ይኽእል እዩ። I don't know። But ጸጉርኻ እንድሕር ዘሸግረካ ኮይኑ ቀምቂምካዮ ወይ ላጺኻዮ ክዓብየልካ ንዝኽእልሲ I don't see any problem። And by the way ጸጉራ ሃልዋ ኣይሃልዋ ሰባት ነታ ጓል ኣጠማምታና ክፍለ የብሉ። ምኽንያቱ ካልእ እንተኾይኑ ኣብ ደጋዊ መልክዓ ጥራይ ኢኻ ነቲ ደጋዊ መልክዓ ኢልካ ኢኻ ተመርዒኻያ ዘለኻ ወይ ፍቕሪ ዘለካ ማለት እዩ። ጸጉራ ምሳሌ ጸሊኣ እንተኾንካ ሓሚማ እውን እኮ ክህለ ይኽእል እዩ ጸጉሪ። ስለዚ እቲ ጸጉሪ ክሳብ ክንዱ ኣገዳሲ ባይታ ዋላ ካልእ ክፋል ናይ ኣካላታ ማለት እዩ። ኣብ ግዳማዊ ኣካላ ዘተኮረ፣ ኣብኡ ዘተኮረ ዘድሃበ ፍቕርን ሓዳርን እንተለካ ኮይኑ ብቐሊሉ ክእለ እዩ። መልክዕ ክበላሾ እዩ፣ ጸጉሪ ክእለ ይኽእል እዩ፣ ኤቭሪቲንግ። ኪንኡ ዝኸደ ውሽጣዊ ጽባቐ ዝጠመተ ፍቕሪ ክህልወና ኣሎ። ንሕና እውን ንሰብ ከነኸብር ከለና ኣብ ውሽጣዊ ጽባቐዮም እምበር ኣብ ደጋዊ ጽባቐዮም ከነተኩር የብልናን። እዚኣ ጥራይ እያ እታ መልእኽቲ ናታ። ኩሉ ግዜ ድማ ኣብዚ ቻነል ብዙሕ ግዜ ኣብ ውሽጣዊ ጽባቐ ዘተኮረ ትምህርትታት ኣለዎ። እታ ናይ መወዳእታ ዝገረመትኒ፣ ኣብ ኖርማል ኣዝዩ ሃናጺ ትምህርቲ ክግበር ከሎ ክንድኡ ፊድባክ ኣይትረክብን ኢኻ። ከምዚ ዓይነት ኣርእስቲ ክኸውን ከሎ ግን ዋላ እቲ ዘይጽሕፍ እዩ መጺኡ ዝዛረብን ዝጸርፍን። And it's always amazing ክሳብ ክንደይ እንታይ ዓይነት ቶፒክስ እዩ ንሰብ ዝስሕብ። ኣነ ንኸምኡ ኢለ ኣይገበርክዎን፣ ግን it just surprises me ክሳብ ክንደይ እቲ ሕብረተሰብና ኣብ ናቱ ርእይቶ ኣብ ምግላጽ ወይ ከዓ ከምዚ ነቐፌታ ኣብ ምሃብ ይቀዳደም ምዃኑ ገለገለ ሰባት ትርእዮም እምበር እቶም ቀንዲ ዝመሃሩ እኮ ርእየዮም እየ። እቲ ርእይቶ ናቶም ኩሉ ግዜ ዋላ ንዓይ ዝቃወም እንተኾይኑ ሪስፔክትፉል እዮም ሃንድል ዝገብሩ። And I have a huge respect። ምኽንያቱ ኣጣቋለይ ጥራይ የብልኒ። ተቃውሞታት ናትኩም ወይ ከዓ ካብ ናተይ ዝፍለ ርእይቶ እንተለኩም you're fine። ከምቲ ንስኻትኩም ርእይቶኹም ክትህቡ መሰል ዘለኩም ካልኦት ሰባት እውን መሰል ከም ዘለዎም ምኽባር ግን ልቦና ኮይኑ ይስምዓኒ። ስለዚ እቲ ዘይደገፍናዮ ብኣኽብሮት ክንገልጾ የተሓሳስብ። ናይ ሓሳብ ናጽነት፣ ናይ ዘረባ ናጽነት ድማ ፕራክቲስ ክንገብሮ ክንክእል ኣለና። ንሕና ንፈትዎ፣ ንሕና ነድንቖ ጥራይ ዘይኮነስ፣ ንሕና ዘይንፈትዎ ከጋጥም ከሎ እውን ቶሌራንስ፣ ምጽማምን ምኽባርን ክንለምድ ኣለና። ምኽንያቱ ኣብ ሕብረተሰብ ንስኻ ትደልዮ ጥራይ ኣይኮንካን ትረክብ፣ ካልኦት ዝደልይዎ እውን ከተኽብር ስለ ዘለካ። ኣንዊሐያ ኣለኹ እታ ቪድዮ። እታ ቀንዲ ሕመረታ ግን ኣብ ዘየድሊ ክልተ ዓይነቶ፣ እዚኣ ሓንቲ ንእሽተይ ኣርእስቲ እያ። ካብ ዝግባእ ንላዕሊ ኣንፈት ኣይንሃባ። ዝኾነ ሕማቕ ነገር ዝተማህረ የለን ኣብኡ። ኩሉ ሰብ ካብ ለባም እዩ፣ ኣትሊስት ኣብዚ ቻነል ዝመላለስ። ስለዚ ጆርጆ ስለ ዝገበሮ ወይ ቲቲ ስለ ዝገበረቶ ዝጽሎ ሰብ ኣይኮነን። ከምኡ ዓይነት ሰብ እውን ኣይኮንኩን ዝምህር። ብናቱ ኣተሓሳስባ ክኸይድ ዝኽእል ሰብ እየ ዝምህር ዘለኹ። ስለዚ ንሰባት ልዕሊኦም ከም ትፈልጥ ኮይንካ ክትፈርድ ምፍታን ናትካ ጸገም ወይ ናትኪ ጸገም እምበር ናይ ካልኦት ጸገም ኣይኮነን። ነዚ ርእዩ፣ ናትና ዘረባ ርእዩ ቀጥታ ርእሲ ትላጺ ሰብ የላን ኢለ እየ ዝኣምን። እንተ ገይራ ስለ ድሌት ዘለዋ ጸገም ስለ ዝነበራ ጥራይ እናበልኩ ከየናዋሕኩ ብዛ ክውድእ። ርእይቶኹም ምናልባት ምስ ናተይ ዝሰማማዕን ዘይሰማማዕን ክኸውን ይኽእል። ኣብ ታሕቲ ክጽበየኩም እየ። ብኽብረት ክኸውን ግን እዚ ቻነል ናይ ክብረት ክኸውን እየ ተሓሳስብ። Thank you so much። ኣብ ካልእ ስራሕ ክሳብ ንራኸብ ደሓን ኩኑ ይብለኩም። ሰሰናዩ።